ሻሎም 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 ቤተሰብ እግዚአብሔር አምላክ ከመይ ሓዲርኩም ሰላምን ጸጋና ክርስቶስ ይብዛሕልኩም አና ሓውኩም ሰላሕ ዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን እዝናይ መዓልት ቃል ድብል መደብና ንጎ ድፉነይ እግዚአብሔር አምላክ ስሙ ዝተባረከ ይኹን ሎም ደማ ነዚ መዓልት ዝኸውን ቃል ክንካፈዲና በዚ መዓልቲ ከነሳላስሎ ንውዕል ቃል ማለት እዩ ብፍላይቶም ንጓኣቲኩም ነዚ ቃል ትሰምዖ ሜዲቴት ክብሮ በቃ ኣብ መዓልት ምሳኹም ይውዓል ከምቲ ኢያሱ ዝበሎ ለይትን መዓልትና ሳላስሎ ዝበሎ በቃ እዚ ቃል ተዳኽሕልወና ንልብና እንደርሉ ኮይና ታይም ሂብና ብጣዕሚ ነሳላስሎ ርግፀኛ ኣብ ላይፍ ፕሮስፐር ከግብረና ማለት እዩ ክብርና አምላክ ይኹን ሎም መዓልት ንካፈሎ ቃል ድማ ጥበብ ስብሊ ሃሌሉያ ጥበብ መጽሐፍ ቅዱስ ጥበብ ዋና ነገር ይልዎ እግዚአብሔር አምላክ ስሙ ዝተባረከ ይኹን ጥበብ ኣብ ህይወት አገዳሲ እዩ ጥበብ ኣብ ህይወት አገዳሲ እዩ መጽሐፍ ቅዱስ ኣብ ምሳሌ ምዕራፍ 24 ካብ 3 ቤት ሳላ ጥበብ ይህነጽ ሳላ ምስተውዓልካ ይጸንዕ ክፍልታት ቤት ሳላ ፍልጠት እዩ ክቡርን ጽቡቕን ዘበለ ኩሉ ጥሪትን ዝመልእ ይልዎ ሪኹም ኣብ ህይወት ካብቶም ኣዝዮም ኣገደስቲ ኢልና ንጽውዖም ናይ ውሽጢ ሓይሊ ሰለስተ ነጥቢ ኣብ ዝገሊጹልና ኣሎ ቤት ዝብሎ ዘሎ ንህይወትና እዩ ህይወት ሳላ ጥበብ ዝህነጽ ህይወት ሳላ ጥበብ ዝዓቢ ህይወት ሳላ ጥበብ ዝምልክዕ ህይወት ሳላ ጥበብ እዩ ካብ ግዜ ናብ ግዜ ስሩሑ እንዳቀጸለ ዝኸይድ ጥበብ ኣብ ዘለዎ ምህናጽ ኣሎ ዕሽነት ኣብ ዘለዎ ኸዓ ምፍራስ ኣሎ ኩሉ ግዜ ክትሃንጽ ዝሕግዘካ ጥበብ እዩ መጽሐፍ ቅዱስ ኣብዚ ሕጂ ዘንበብኩልኩም ጥበብ ምስተውዓል ፍልጠት ዝብሉ ነገራት ገሊጹልና ኣሎ ሪኢኹም ኣሕዋት ፍልጠት ሃሊካ ምስተውዓል ተዘይብልካ ትርጉም የብሉን ምኽንያቱ ነቲ ዝፈሊጥካዮ ዘለኻ ፍልጠት ብልብኻ ብመንፈስካ አንደርስታንድ እንድሕር ዘይጌርካዮ ክትሕዞ ይትኽእልን ኢኻ ነቲ አንደርስታንድ ዝገበርካዮ ግን ኣብ ላይፍካ ፕራክቲካሊ ክትነብሮ ኣፕላይ ክትገብሮ ዝሕግዘካ ግን ዊዝደም እዩ ገለ ሰባት ኣብ ፍልጠት እዮም ጠጠኢሎም ዘለዉ ገለ ሰባት ኣብ አንደርስታንዲንግ እዮም ጠጠኢሎም ዘለዉ ገለ ሰባት ግን ኣብ ዊዝደም በፂሖም እዮም ሪኢኹም እቶም ኣብ ዊዝደም ዝበፅሑ ብፍልጠት መልክዕ ኣይኮነን ቃል ኣምላኽ ኣብ ርእሶም ዘሎ ኖ ቃል ኣምላኽ ፕራክቲካሊ ላይፎም እዩ ነቲ ፈሊጥናዮ ዘለና ፍልጠት ክንነብሮ ዝሕግዘና ኣክሽን ክንወስድ ዝሕግዘና ዊዝደም እዩ ሪኢኹም ዊዝደም ነቲ ውሽጢ ዘሎ ፍልጠት ላይፍና ዘግብሮ ዓቕሚ ወይ ሓይሊ እዩ ምኽንያቱ ዊዝደም ኣፕሊኬሽን ስለ ዝኾነ ዝፈለጥካዮ ነገር ክትነብሮ ዝሕግዘካ ዊዝደም እዩ ገለገለ ሰባት ኣጋጢሞምኩም ኣይፈልጡን ብዙሕ ነገር ይዛረቡ ብዙሕ ነገር ንፈልጥ ኢና ይብሉ ግን ኣብቲ ዝፈልጥዎ ንርእሶም ደይ ትረኽባ ካብ ዝሕዝን ነገር የለን ኣብቲ ትፈልጦ ዘይትነብር ትኾንካ ኣብቲ ትፈልጦ ኣክሽን ደይ ትወስድ እንድሕር ኮንካ which means you don't have wisdom ማለት እዩ ወይ ድማ ኣብ ላይፍካ ዊዝደም ኣይግለጽን ዘሎ ማለት እዩ ኩሉ ግዜ ዊዝደም ትሕልወና እያ ንምንታይ ተተባሃለ ዊዝደም ንህይወትና ኣብቲ ዝተረዳእናዮ ክንነብር ዘኽእል ሓይሊ እዩ ስለዚ መጽሐፍ ቅዱስ ቤት ህይወት ብጥበብ ያትህነጽ ሪኢኹም ህይወት ብጥበብ ያትህነጽ ጥበብ ኣብ ዘለዎ ኩሉ ግዜ ምህናጽ ኣሎ ክብርን እግዚአብሔር አምላክ ይኹን ነገር ግን እዚ ጥበብ ተባሂሉ ዘሎ ኣብ መጽሐፍ ቅዱስ ናይ አምላክ ጥበብ ናይ እግዚአብሔር ጥበብ ነቶም ብክርስቶስ ዝኣምኑ ዘበሉ ኩሎም ብክርስቶስ ኣብ ውሽጦም ጥበብ አምላክ ኣለዎም እዩ ኣብ ህይወት ጽቡቕ ምህናጽ ዘህንጸና ኣብ ህይወት ጽቡቕ ጉዕዞ ክንጓዓዝ ዘኽእለና በአገልግሎት ደረጃ በቢዝነስ ደረጃ በሓዳር ደረጃ በትምህርቲ ደረጃ ምኽንያቱ ኣብ ኩሉ ናይ ህይወትና አቅጣጫ we need wisdom ጥበብ የድለየና እዩ ሓዳር ጥበብ ተዘይብሉ ኣይምዕርግን እዩ ኣገልግሎት ጥበብ ተዘይብሉ ኣይምዕርግን እዩ ኩሉ ግዜ ጥበብ ዘይብሉ ነገር ብዙሕ ምኽሳር ኣሎ ሓቂ እኳ ክንሱት ሒዝካዮ ዘለኻ ጉዕዞ ሰኣን ጥበብካ ግን ብዙሕ ከተባላሹ ትኽእል ኢኻ ጥበብ ትሕልወካ እያ
ጥበብ አውራ ነገርያ ንጥበብ ድለያ ይዝብል መጽሐፍ ቅዱስ ሎሚ ካብታ ሓደ ከካፍለኩም ዝደሊ ክንሃንጽ ብትኽክል ዘኽእለና ጥበብ እግዚአብሔር በኸመይ ዓይነት መንገዲ ኣብ ህይወትና ፍሎው ክገብር ይኽእል በኸመይ ዓይነት መንገዲ ብጥበብ ኣምላኽ ክንዓብድ ይኽእል መጀመርታ ስቴፕ ብጥበብ ኣምላኽ ንኽትዓቢ ናይ እግዚአብሔር ጥበብ ኣብ ውሽጥኻ ምህላው ምእማን እዩ ሃሌሉያ እዛ ኣብ ህይወትና ንእግዚአብሔር ከም ድላዩን ከም ፍቓዱን ከም ሓሳቡን ጌራ ንነገራትና ተሃንጽ ጥበብ ካባና ይኮነትን ካብ ክርስቶስ ያ አሜን ሪኹም ካብኡ ምዃኑ ዝኣመናዮም ነገራት ብኡ ኮይና ክንግለጾም ቀሊል እዩ መጽሐፍ ቅዱስ ስለ ጥበብ እንታይ ይብል መጽሐፍ ቅዱስ ኣብ ቀዳማይ ቆሮንጦስ ምዕራፍ 1 ጥቕስ ኸሪአኩም ቀዳማይ ቆሮንጦስ ምዕራፍ 1 ካብ 28 ስጋ ዘበለ ኣቅድመ ኣምላኽ ምእንቲ ከይምካሕውን ኣምላኽ እቲ ኣነ ገለ ዝብል ከንቱ ምእንቲ ክገብር ነቲ ብዓለም ሕሱሩን ንዑቕን ገለ ዘይኮነ ሓረ ገናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም አሜን ካብኡ ካብቲ ካብ ኣምላኽ ንጥበብን ንጽድቅን ምቕዳስን ምድሓንን ዝኾነልና ክርስቶስ ኢየሱስ ይኹም ቴንክስ ጋድ ስለ ኢየሱስ ክርስቶስ ሪኹም ከምቲ ንክርስቶስ ብምእማንና ጻድቃናት ኢና ኢልና ዝኣመና ከምቲ ንክርስቶስ ብምእማንና ድሒና ኢልና ኢና ዝኣመና ምኽንያቱ ጽድቁ ጽድቅና ስለ ዝኾነልና ብጽድቁ ጻድቃናት ኮይና ኻበልና ልክዕ ከምኡ ድማ ጥበቡ ጥበብና ኮይኑልና እዩ ብጥበቡ ድማ ጥበበኛታት ኢላ ማለት እዩ ሪኹም ኣሕዋት ካብቲ ሓደ ናይ ክርስቶስ ጥበብ ኣብ ላይፍና ፋንክሽን ንኸይገብር ዝኽልክሎ ኢግኖራንስ እዩ እሱ ጥበብና ምዃኑ ስለ ንዝንግዕ እዩ ኣብ ህይወት ዝጀመርናዮም ጉዕዞ ውሕሉል ብዝኾነ መንገዲ መልክዖምን ቅርጾምን ሒዞም ክኸዱልና ንደሊ እንድሕር ኮይንና ንዛረብ ንበል ክርስቶስ ጥበብ ህይወተይ እዩ ንበል ሃሌሉያ ኣነ ሎም ርግፀኛ ኮይነ ክነግረኩም ኣብ ላይፍኩም ተገሊጹ ዘይፈልጥ ነገር ግን ኣባኹም ዘሎ ናይ ክርስቶስ ጥበብ ሎሚ ብምርዳእና ንሱ ናይ ህይወተይ ጥበብ እዩ ብምባልና ብዘገርም ጥበብ ክንግለጽ ኢና ክብርን ኢየሱስ ክርስቶስ ይኹን እግዚአብሔር ውሕሉልን ብሉጽን ዘገርም ናብራን ክንነብር ናይ ክብር ናብራ ክንነብር ስለ ዝመደበልና ነቲ ናቱ ጥበብ ጥበብና ገይርዎ እዩ ናይ ኣምላኽ ጥበብ ክርስቶስ እዩ እዚ ናይ ኣምላኽ ጥበብ ድማ ነቶም ብክርስቶስ ዝኣመኑ ጥበቦም ኮይኑ እዩ ሎማ ሓደ ሰብ ይበል ኣነ ብኡ ጥበበኛ ይበል ኣነ ብኡ ዋይዝ ይበል ዋይ ተተባሃለ ብኡን ናብቲ ብኡ ዝንበር ህይወት ኣቲና ኢና እቲ ናቱ ህይወት ናይ ክብር ህይወት እዩ እዚ ህይወት እዚ ድማ ብጥበብ ኣምላኽ ዝንበር ህይወት እዩ ክርስቶስ ድማ ንዓይን ንዓኹምን ጥበብና እዩ ካብቲ ሓደ ክርስቶስ ጥበብና ኮይኑ ኣብ ላይፍና ክረአ ዝገብሮ እንታይ እዩ ተዳኢልኩምኒ ቃል ኣምላኽ እዩ ሪኢኹም ናይ እግዚአብሔር ቃል ብዝበላዕናዮ መጠን እቲ ኣባና ዘሎ ክርስቶስ ክግለጽ ይጅምር እቲ ኣባና ዘሎ ናይ ክርስቶስ ናይ ጥበብ ህይወት ክረአ ይጅምር ንምንታይ ተተባሃለ ቃል እግዚአብሔር ገላጺ ጥበብ ኣምላኽ እዩ ሪኢኹም ኣምላኽ ኣብኡ ዘሎ ጥበብ ሪፍሌክት ዝገብሮ ዝገልጾ ብቃሉ ገይሩ እዩ ኢየሱስ ጎይታ እዩ መጽሐፍ ቅዱስ ኣብ ምሳሌ ምዕራፍ 2 ንኸይድ ዝቕልጥፈኩም ዘለኹ ተሓሳብ ክእትወልኩም ደልየ ምሳሌ ምዕራፍ 2 ካብ 1 ወደየ እዝንኻ ናብ ጥበብ ምእንቲ ኸቐልብ ልብኻውን ናብ ምስትውዓል ምእንቲ ክደንን ኢልካስ ንቓላተይ እንተ ተቐበልካዮ ንትእዛዛተይ ከዓ ምሳኻ እንተ ኣርነብካዮ ሪኢኹም ወደየ እዝንኻ ናብ ጥበብ ምእንቲ ኸቐልብ ብጥበብ ምእንቲ ክትግለጽ ብምስትውዓል ምእንቲ ክትግለጽ ትደሊ እንተ ደኣ ኾንካ ልብኻ ናብ ቃላተይ የቕልብ ንቓላተይ ምሳኻ ኣርንቦም ንቓላተይ ኣብ ልብኻ ሓዞም ንቓላተይ ሚዲቴት ግበሮም ሽዑኡ እቲ ጥበብካ ኮይኑ ዘሎ ክርስቶስ ጥበብካ ኮይኑ ኣብ ህይወት ክርአ ክትርኢኻ ብናቱ ጥበብ ንህይወት ክትነብራ ክትጅምር ኢኻ ነገር ግን እቲ ኣባኻ ዘሎ ናይ ክርስቶስ ጥበብ በቲ ጥበብ ኣብ ህይወት ንኽትነብር ዘኽእለካን ዝሕግዘካን ናይ ጥበብ ቃል እዩ ናይ ጥበብ ቃል ድማ ናይ እግዚአብሔር ቃል እዩ ቃል ኣምላኽ ኖርማል ቃል ኣይኮነን ቃል ኣምላኽ ገላጺ እቲ ዘይረአ ጥበብ ኣምላኽ እዩ ቃሉ ወዱ እዩ ወዱ ቃል እዩ ንሱ ኣባናሎ ብኡ ጥበበኛታት ኢና ሻሎም